ናብቲ ቀንዲ ዛዕባይ ቅድሚ ምእታወይ ክሰግሮ ዘይብለይ ሕቶ ብዙሓት ኣለኒ እሞ ብኡ ክጅምር። ወይን ሃረግ ዝሓለፈ ኣስታት ሓደ ዓመት ኣብ ሃገረ ሱዳን ሕክምናዊ ክንክን ክትገብሪ ድሕሪ ምጽናሕ ኢኺ ኣብ ዝሓለፈ ወርሒ ናብ ሃገርኪ ተመሊስኪ ዘለኺ። ብዛዕባ እዚ እንታይ ዝበሃል ኣለኪ? ዕድል እንተትህበኒ፣ ርሑስ ሓድሽ ዓመትን ርሑስ በዓል ልደትን ክብል እየ ዝደሊ ንኹሉ ህዝቢ ኤርትራ፣ ብፍላይ ድማ ንሓይልታት ምክልኻል ኤርትራ፣ ንብምሉኡ ኣብ ወጻእን ኣብ ውሽጢ ሃገርን ዘሎ ዝተሓጋገዘኒ ብጸሎት፣ ብሞራል፣ ብኹሉ ኣጆኺ ዝበለኒ ህዝበይ፣ ርሑስ በዓል ልደት ክግበረልካ፣ ርሑስ ሓድሽ ዓመት ክብሎ ደሊ። እንቋዕ ደሓን ጸናሕካ ኸኣ። ሓደ ዓመት ከቢድን መሪርን፣ እቲ ዝኸበደ ሕማምን የሕሊፈ መጽየ። ግን ድሕሪ መጨረሽትኡ ተዓዊትካሉ ዳርጋ ዘይሓመምካ እዩ። ተመስገን ጥራሕ እዩ ዘድሊ ሕጂ። ስለዚ ንዓመት ሕማም፣ እቲ ዝኸበደ ሕማምን እቲ ዝኸበደ ፈውስን መድሃኒት ወሲደ መጽየ። ኣምላኽ ይመስገን ከኣ 85 ሚእታዊት ነጻ ተባሂልኪ ተባሂለ መጽየ ኣለኹ። እሞ ሕጂ ኩነታት ጥዕናኺ ኣብ ከመይ ደረጃ ኣሎ? ማለት ደሓን ዲኺ? ን5 ዓመት መድሃኒት ኣለኒ። ኣብ ሰሰለስተ ወርሒ ከይደ ቸክ ኣፕ ክገብር እየ ሱዳን። እሱታት ገዲፍካ ካልእ ጽቡቕ ኣለኹ። ኮሜዲ ክንብል ከለና ንምዃኑ እንታይ ማለት እዩ? ሕጂ ኣነ ብስፍሕ ዝበለ ክገልጾ ገለ ከም ዘይክእል ክነግረካ ደለ። ንምንታይ ኣነ ኮሜድያን እየ ኢልካ ኣይኮንካን ኮሜድያን ትኸውን። ሕጋይ ኣነ ከምዚ እየ ኢልካ ኣይኮንካን። ግን ኣብ ሓደ ስራሕ ትጅምር እሞ ገለ ባህሪ ምስ ተዋሃበካ ነቲ ባህሪ ምስ ኣንጸባረቕካዮ ኢኻ ናብ ከምኢታት ትኸይድ እምበር፣ ከም ኮሜድያን ኣይትፈልጣን ኢኻ ነብስኻ እኮ መጀመርታ። ግብረ መልሲ ናይ ተዓዘብቲ እዩ። እቲ ንስኻ ብዝገበርካዮ ሰብ ክስሕቀልካ ከሎ፣ ብዝገበርካዮ ሰብ ክስታይ ክገብረካ ከሎ ሽዑ ኢኻ ትፈልጦ ንነብስኻ እምበር ኮሜድያን እየ ኢልካ ኣይኮንካን ትኣቱ። ኮሜዲ ማለት ግን ከምዚ እንዳዘናግዐ ትምህርቲ ዘመሓላልፍ ማለት እዩ። ሓደ ሕጉስ ሰብን ሓደ ጭኑቕ ሰብን ሓደ ድዮም? ኣይሓደን እዮም። ሓደ ሕጉስ ሰብ ረኣዮ፣ ወላ ንዝኾነ ሽግራት መጺዎ ዝብድህ ብሰሓቕ ብጸወታ ገለ ዝኸበደ መጺካ ኖ ዝብድህን እቲ ኩሉ ነገር ኣማሊኡ ሂብዎ ከሎ ጎይታ ከዓ ቁሪም ሪም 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 እንዳበለ ዝነብርን ከ ኣሎ ወይ ብዓብዩ ከዓ ሽግር ዘጋጥሙ እሞ፣ ገለ ኣብ መንጎ እዚ ክልተ ምሽ ፍልልይ ኣሎ። ኣብ ኮሜዲን ትራጀዲን ከዓ እሱ እዩ እቲ ፍልልይ። ኮሜዲ ማለት ኩሉ ግዜ ትስሕቀሉ፣ ኩሉ ግዜ ግን ጎኑ ጎኑ ትምህርታዊ ኮይኑስ፣ ዘዘናግዕ ደስሕቕ እንዳስሓቅካስ ንሰባት ምምሃር ማለት እዩ። ትራጀዲ ከዓ ልክዕ ከምቲ ናብራ እዩ። ኩሉ ግዜ ሽግር፣ ኩሉ ግዜ ቁርምሪም፣ ኩሉ ግዜ እንታይ ዝበሃል እዩ። ስለዚ ኣጸቢቑ ፍልልይ ኣለዎ ትራጀዲን ኮሜዲን እንዳ። ኮሜድያን ምዃን ቀሊል ድዩ? ኮሜድያን ምዃን እንታይ ዝበሃል እዩ፣ ሓያል እዩ። ግን ሓንቲ ነገር ኣላ። ኣነ ኮሜድያን እየ፣ ሰባት የስሕቕ እየ ኢልካ ኣይኮንካን ትኣቱ። እቲ ተዋህበካ ፓርት እሞ ትገብሮ ገለ እቲ ኣሎ ምሽ ካብቶም ኣብኡ ዘለዉ ሲ ገለ ፍልይ ዝበልካ ኮይንካ ስለ ትቐርብ እዩ እኮ እቲ እምበር ኣነ ኮሜድያን እየ ከስሕቆ እየ ኢልካ ንሰብ ኣይኮንካን ትኣቱ። ከስሕቆ እየ ኢልካ ኣቲኻ እኮ ሓደ ሓደ ግዜ እንታይ ደኣ ኢኹም ደኣ፣ እንታይ ማለትኩም እዩ ዝብለካ ተዓዛቢ እውን እኮ ኣሎ። እንታይ ማለትኩም እዩ ደኣ እታ ብቐዳማይ ሲ፣ ዋ፣ ተስሕቁ ዲኹም ሓሲብኩም ክብለካ ከሎ እኮ ኣለዎ እኮ ከምኢታት ተቕርቦ። ግን ከመይ ኢለ ከረድአካ እየ? ከስሕቕ ኢለ እየ ደይኮን ደኣቱ ሲ እቲ ተዋህበኒ ፓርት እሞ ብደንቢ ምሽ ትሰርሖ ብደንቢ ተንጸባርቆ እሞ ድሓር እቲ ህዝቢ ከዓ ገለ ነገር ክስሕቀልካ ከሎ እዩ እምበር ሓደ ሓደ ግዜ ዝድርበሸካ ግዜ ኣሎ ምሽ ኣሎ። ዋ፣ ኣቲ እንታይ ደኣ ደኣ ክተስሕቁና ዲኹም ደኣ ሓሲብኩም እዛ ከምዚኣስ ከመይ ደኣ እያ ነይራ ዝብሉኻ ሰዓታት ኣሎ። ስለዚ ከቢድ እዩ፣ ከቢድ እዩ። ኮሜድያን ከስሕቕ ኢልካ ኣቲኻ ገለ ክኾነልካ ጥራሕ እዩ ደለዎ ምሽ ኣሎ። ኣቲኻ ክኾነልካ ጥራሕ እዩ ደለዎ እምበር ከስሕቕ ኢልካ ኣቲኻስ ወላ ሓንቲ ደየስሕቆ ሰብ ኣሎ። ስለዚ ባይዘወይ ገለ ተፈጥሮና ነንበይንና ኢና። ቻርለስ ቻፕሊን ደየስሕቆም ሰባት ይፈልጥ እየ። ንእሽተይ ነገር ዘስሕቆም ሰባት ከ ኣለዉ። ሕጂ ተፈላለና እዩ እንድዩ እቲ ባህርና ደቂ ሰባት። ስለዚ እስኻ እቲ ከተስሕቆ ትደልዮ ብመገዲ እቲ ዝፈትዎ እቲ ህዝቢ ጌርካ ከተቕርቦ ጽቡቕ ከየጋንንካ። እንተዘይኮይኑ ከስሕቕ እየ ክትብል ኢልካ ኣይኮንካን ትኣቱ። ከቢድ እዩ፣ ከቢድ እዩ ንኸተስሕቕ ሰብ። ከመይ ማለት ሲ ነንበይኑ እንድዩ እቲ ባህሪ ብለካ። ከተሕርቆ ንሰብ ኣታካ እንዳኸደ ከሎ ሓላፍ መገዲ ሲ ኣታ ከምዚ ተልካዮስ ተወሊዑ መን ስለ ዝኾንካ ኢኻ ንመን ኢኻ ገለ ኢሉ ክስታይ ክትገብር ትኽእል ኢኻ። ፊልም ሰሪሕኻ ከዓ ልክዕ ከምኡ፣ ሓንቲ መሕረቕ በቃ ኣብዚ እተው ደይ ትብላ ፊልም ሰሪሕኻስ ዋኣተ ተገይርናዮም እዚኦም ዝፃወቱልና ከምዚ ኢሉስ ሕርቕ ኢሉ ክወፅእ ክትገብሮ ትኽእል ኢኻ ንኦዲየንስ ማለት እዩ። ከተስሕቆን ከተዘናግዖን ግን ዝኸበደ እዩ። ክስታይ ዝሓተካ እዩ፣ ሓይሊ ሓተካ፣ ብልቢ ምስራሕ ሓተካ። ኖሰንኮፍ፣ ውትፍትፍ ኢልካ ምእታው ዘይኮነሲ ሓይልካ ምእታው እዩ ዘድልየካ። ምሻሎ ነቲ ህዝቢ ከተዕግቦን ከተስሕቆን ከተእምኖን እንድሕር ኮይንካ። ናረግ ካብ ዕላልኪ ኮሜድያን ምዃን ማለት ከቢድ ምዃኑ ኢኺ ክትነግርኒ ጸኒሕኺ። ብሕጽር ዝበለ ኮሜድያን ምዃን ናይ ተውህቦ ድዩ ወይስ ናይ ጻዕሪ? እምባ። ሕጂ ኣነ ኮሜድያን እየ ማለት እዩ። ልክዕ ከምኡ ጌርካ ኢኻ ትሓተኒ ዘለኻ ማለት እዩ። ኣነ ንባዕለይ ከም ኮሜድያን ንነብሰይ ኣይፈልጣን እየ እኮ። እቲ ሰብ ክሰርሕ ከለኹ ስሕቅ ይስሕቕ፣ ኣነ ተዛረብኮ የስሕቆ ገለ ስለ ዝኾነ ጥራሕ ድዩ ኮሜድያን እንደ ኮይነ ደለኹ ማለት ኢለ እየ ድሓስብ ሓደ ሓደ ግዜ። ኮሜድያን ግን፣ ሙሉእ ኮሜድያን። ዋ፣ ኮሜድያን ዝበሃል እኮ ቀሊል ኣይኮነን። ስኢልካ ኮንካን ኮሜድያን ትበሃል። ንኣብነት ሲ፣ ሳንዲያጎ ኣዝየ እንድየ ዘድንቖ። ሳንዲያጎስ ኩሉ እዩ። ኣብ መገዲ ኮሜድያን፣ ኣብ ስራሕ ኮሜድያን፣ ኣብ ኩሉ ነገሩ ኮሜድያን እዩ ሳንዲያጎ። ፊት ንፊት ምስ ህዝቢ ደው ኢሉ ክዕልል ዝኽእል ወይ፣ ወላ ኣሽሓት ሚልዮናት ህዝቢ ወላ ሓደ ሰብ ምሻሎ፣ ወላ ሓደ ሰብ ሲ ፍሽኽ ደይኮነስ ኣፉ ጋሕቲኑ ክስሕቕ ዝገብር ሰብ እንተሃልዩ ሳንዲያጎ እዩ። ፊት ንፊት ግደፎ፣ ካሜራ ተሓቢእኻ ንገብሮ ስራሕ ግደፎ። ፊት ንፊት እዚ ወይናርግ ትገብሮ ዶ? ኣይትገብሮን። ኣብ ፊት ንፊት ተዛረብ እንተትብለኒ ይወድቕ ኣለኹ። ኣይክእልን እየ። ኣይክእልን እየ። ሕራይ ሕጂ ኮሜድያን ክበሃል ከሎስ ሙሉእ ክኸውን ኣለዎ። ሙሉእ፣ ኣብ ስራሕኻ ተስሕቕ፣ ኣብ ደጌኻ ተስሕቕ፣ ኣብ መገዲ፣ ሳንዲያጎ ኣብ መገዲ እንዳተጫረቐ እኮ እዩ ድኸይድ፣ ሳንዲያጎ ሳዕስዓልና ክብሎ ከለዎስ እንዳሳዕስዐሎም እዩ ድኸይድ። ሙሉእ ክትከውን ኣለካ። ሙሉእ። ኣብ ደጌኻ፣ ኣብ ገሌኻ፣ ኣብቲ ዕላላት ከተዕልሎ። ወዲ ሻውል ከምኡ። ፊት ንፊት ክዕልል ከሎስ የቕንአኒ እዩ። የዕሊሎም ከዓ ከምዚ፣ ማለተይሲ ክምስ ኢልካ ስቕ ድበሃል ኣይኮኑን ደዕልሉ። ንኹሉ ሰብ እዮም ድውድእዎ። እዚ እዩ ኮሜድያን ድብሉ ኣነ።